ورتل القرآن ترتيلا. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، إخواني وأخواتي في الله، السلام عليكم ورحمة الله وبركاته. ብቐዳምነት ነቶም ኣብ ዝሓለፈ ሰንበት ናይ ሱረት ኣልፋቲሓ ምስማዕ እተሳተፉ ኣዴታት፣ ኣሕዋት፣ ከምኡ እውን ኣሓትን ከየመስገንኩ ክሓልፍ ደስ ኣይብለንን። ከምኡ እውን ነቶም ግዜኦም ሰዊኦም ንፈተውቲ ቁርኣን ከስተናግዱ ዝተኻፈሉ መሻይኽና ልባዊ ምስጋና የቕርበሎም። ክቡራት ሰማዕቲ፣ ንበል ካብ ዝለዓሉ ሓለፍቲ ቤተ መንግስቲ ህጹጽ ናይ ሓደራ ደብዳቤ ንሓደ ካባና መጽያቶ ንበል። መቸም ቅድሚ ነታ ደብዳቤ ምኽፋቱ ኣብ ኣእምሮኡ ክንደይ ዝተፈላለየ ሓሳባት ከም ዝገላበጦ ፍሉጥ እዩ። እንታይ ኮን ትኸውን እዛ ደብዳቤ? እንታይ ኮን ደልዮም ነው ዝኾኑ? ዝብል ብዙሕ ሓሳባት ይሓስብ። ዝኾነ ኮይኑ ነታ ደብዳቤ ምስ ፈተሓ ነዚ ዝስዕብ መልእኽቲ ይረክብ። ክቡር እገለ፣ ሃገርና ዓብዪ ዋዕላ ኣኼባ ናይ ዝተፈላለዩ መራሕቲ ሃገራት ዓዲማ ስለ ዘላ፣ ኣብቲ መኽፈቲ ናይቲ ኣኼባ ንሃገርካ ወኪልካ ነዛ ትስዕብ ወረቐት ብዓረብኛ ከተንብባ ብኽብሪ ንዕድም እትብል ትኸውን እታ ጽሑፍ ማለት እዩ። መቸም ካብዚ ኩሉ መላይን ዜጋታት ንሱ ፍሉይ ኣኽብሮት ተገይሩሉ ዕድመ ብምርካቡ ምሕጓሱ ፍሉጥ እዩ። እንተኾነ ግን ኣብ ቅድሚ ሓለፍቲ ሃገራትን ኣብ ቅድሚ ህዝቢ ጌጋ ንኸይገብር፣ ከምኡ እውን ነቲ ዓረብኛ ብጌጋ ንኸየንብቦ፣ ምናልባት ነቲ ሓረካታት ገላቢጡ ምናልባት ናይ ትርጉም ለውጢ ንኸየስዕበሉ ዓብዪ ፍርሒ ከም ዝሓድሮ ፍሉጥ እዩ። ስለዚ ድማ ንግሆን ምሸትን ድቃስ ስኢኑ ነቶም ዝፈልጡ ሰባት ሓግዙን እንዳበለ ንዓምሳቶም እንዳተመላለሰ ነዛ ደብዳቤ እዚኣ ብዝግብኣ ንኸንብባ ብዙሕ ጻዕሪ፣ ብዙሕ ሓቦ ከም ዝገብር ፍሉጥ እዩ። ሱብሓነላህ። እሞ ኣላህ ስብሓን ወተዓላ ናይ ኩሉ ናይ ረቢ ናይ ዓለማት እንከሎ እቲ ዝኸበረን ዝዓዘዘን ዝኾነ ጎይታና ኣላህ ስብሓን ወተዓላ ናብቲ ነቢና ሙሓመድ ሰለላሁ ዐለይሂ ወሰለም ዘውረዶ መልእኽቲ ናይ ቁርኣን ኣብ ሰላትና ይኹን ኣብ ደገ ሰላትና ንዑ ክንቀርኦ ከለና ብግቡእ ክንቀርኦ፣ ብተርቲብ ክንቀርኦ ጻዕሪ ንገብር ዶ? ጽባሕ ንግሆ ኣላህ ስብሓን ወተዓላ ኣብ ቅድሚ ረቢ ንሒሳብ ደው ኣብ እንብለሉ እዋን እንታይ ዓይነት ምኽንያት ክነቕርብ ኢና? ኣላህ ስብሓንሁ ወተዓላ ኣብ ቁርኣን ከምዚ ይብል፣ الذين آتيناهم الكتاب يتلونه حق تلاوته أولئك يؤمنون به። እቲኦም መጽሓፍና ዝሃብናዮም ነቲ መጽሓፍና ግቡእ ኣናብብኡ ሓልዮም ዘንብብዎ ዝኾኑ ንሳቶም እዮም እቲኦም ብእኡ ዝኣምኑ ዝበሃሉ ኢሉ ኣላህ ስብሓን ወተዓላ ይንእዶም ማለት እዩ። ስለዚ ክቡራት ኣሕዋተይን ኣሓተይን፣ ሃያ ነዚ ቁርኣኑል ከሪም ብግቡኡ ብተጅዊድ ተርቲል ጌርና ክንቀርኦ ጻዕሪ ክንገብር ይግብኣና። ኣይትረስዑ፣ ቁርኣኑል ከሪም ብሓንቲ ፊደል 10 ኣጅሪ መኽሰብ ዝርከቦ ዝኾነ ዓይነት ኪታብ፣ ያዕኒ ለይትን መዓልትን ቀሪእና ተማሂርና ክንደክም ከማን ኣይምተገባኣና። ክቡራት ሰማዕቲ፣ ኣብ ዝሓለፈ ክልተ ደርስና ብዛዕባ መኻርጁል ሕሩፍ፣ ናይ ፊደላት መውጽኢ ቦታታትን፣ ከምኡ እውን ናይ መስሓቢ ኣልመዱ ጠቢዒ ኣስፋሕ ኣቢልና ገሊጽና ነርና። ካብቶም ናይ ፊደላት መውጽኢ ዝበልናዮም ሓሙሽተ፣ ካብኣቶም ሓደ እንታይ ኢልናዮም? ኣልኸይሹም። ኸይሹም ማለት ድማ እቲ ኣብ ውሽጢ ኣፍንጫና ዘሎ ሃህ ዝበለ ባዶ ቦታ። ካብዚ ቦታ እዚ ድማ ኸዓ ሓንቲ ነገር ትወጽእ ኢልና። ንሳ ድማ ኸዓ ኣልጉነቱ ትበሃል ማለት እዩ። والغنة هي صوت لذيذ مركب في جسم النون والميم ويخرج من الخيشوم። እዚ ጉና ዝበሃል ድማ ኸዓ ጥዑም ድምፂ ኮይኑ ብኣካል ናይ ኑንን ሚምን ተወሃሂዱ ዝተቐናበረ ካብ ኣፍንጫ ወይ ድማ ካብ ኸይሹም ዝወፅእ እዩ ማለት እዩ። ንምሳሌ እንተርኢና ድብል ዓይነት ድምፂ ማለት እዩ። ስለዚ ምስዚ ሒዝና ዘለና ኣርእስቲ እዛ ጉና ተኣሳሰረት ስለ ዝኾነ ልቢ ኢልኩም ክተስተውዕሉላ ይላበወኩም። ክቡራት ሰማዕቲ፣ እቲ ኣብዚ ሳልሳይ ናይ ደርስና እንዛረበሉ ኣሕካም ብዛዕባ ምንታይ ክኸውን እዩ ማለት እዩ? أحكام النون والميم المشددتين፣ ሕግታት ናይ ኑንን ሚምን ሸዳ ዝኾና ማለት እዩ። النون والميم المشددتين هما الحرفان اللذان يوجد عليهما علامة الشدة። እምበኣር ኑንን ሚምን ሸዳ ዝበሃሉ እቲኦም ኣብ ልዕሊኦም ናይ ሸዳ ወይ ድማ ናይ ድርብ ምልክት ዝረኣዮም ማለት እዩ። ምናልባት ኣብ ክታብ እንድሕር ደኣ ርኢና ከም ቁፅሪ 3 ጥንቅልዒት ዝደቀሰ ዓይነት ኮይኑ፣ ወይ ድማ ከዓ ብናይ እንግሊዝኛ እንድሕር ደኣ ርኢና ከዓ እዚ ንእሽተይ W ዓይነት ምልክት ሒዛ ዘላ ማለት እዩ። ንምሳሌ እንድሕር ርኢና ከም إن ትብል ወይ الناس ትብል ወይ الخناس፣ ናይ ሚም ድማ ከዓ ثم፣ عم፣ ወይ ድማ ከዓ ኣብ ሱረት تبت يدا ድማ ከዓ حمالة الحطب ዓይነት ማለት እዩ። ክቡራት ሰማዕቲ፣ ኩሉ ግዜ ሸዳ ዝኾነ ፊደል እቲ ናቱ መሰረቱ ካብ ክልተ ተመሳሳሊ ፊደል እተፈጠረ እዩ። እቲ ቀዳማይ ፊደል ሱክና ክኸውን ከሎ፣ እቲ ካልኣይ ፊደል ድማ ከዓ ሓረካ ዘሎ፣ ማለት ነስባ ወይ ድማ ሩፍዓ ወይ ኪፍዳ ዘለዎ ማለት እዩ። ስለዚ እቲ ሱክና ዘለዎ ፊደል ናብቲ ሓረካ ዘለዎ ፊደል ተደሪቡ፣ ክልቲኣቶም ኣብ ሓደ ይሕወሱ ማለት እዩ። ኣብ ሓደ ተሓዊሶም ሓደ ፊደል ሸዳ ዘለዎ ከምቲ ካልእ ዓይነት ፊደል ይኸውን። ንምሳሌ እንድሕር ርኢና إن እትብል እንተ ደኣ ተመልኪትና ካብ إن እተፈጠረት እያ ማለት እዩ። ግን ክልተ ግዜ إن ናልካ ክልተ ድምፆ ቁርብ ናይ መልሓስ ክብደት ስለ ዘስዕብ ነቲ ኣናብብኡ ንምቕላል ተባሂሉ ነታ ኑን ናብታ ሓንቲ ኑን ሸዳ ከም ትግበር። ስለዚ إن ኢልና ንቆርኦ ማለት እዩ። وغن ميما ثم نونا شددا وسم كلا حرف غنة بدا። እዘን ሸዳ ዘለወን ኑንን ሚምን ድማ ከዓ ፊደላት ናይ ጉና ምስ ሸዳ ተባሂለን ይፍለጣ ማለት እዩ። والنون والميم المشددتان إما أن يكونا في وسط الكلمة أو في أطرافها። ስለዚ እዛ ኑንን ሚምን ሸዳ ዝኾና ድማ ኣብ ማእከል ቃል ክትመጽእ ትኽእል፣ ኣብ መጨረሽታ ቃል እውን ክትመጽእ ትኽእል። ከምኡ እውን ኣብ ኣስማት ክትመጽእ ትኽእል፣ ኣብ ግሲ ክትመጽእ ትኽእል፣ ከምኡ እውን ኣብ ፊደል ክትመጽእ ትኽእል። ምሳሌ እንተርኢና ኣብ إن ዝብል ምሳሌ ፊደል፣ الناس ዝብል ሽም ኣለና፣ ወይ ድማ الجنة፣ ومن شر النفاثات፣ ወይ ድማ لترون الجحيم፣ ወይ ድማ ثم حمالة الحطب፣ عم يتساءلون ኣብ ዝብል ማለት እዩ። ከመይ ጌርና፣ ما حكمهما፣ ከመይ ጌርና ኢና ነዞም ክልተ ፊደላት ኑንን ሚምን ሸዳን ዝኾኑ ከመይ ጌርና ኢና ንቆርኦም? እቲ ናቶም ሕግታት እንታይ እዩ ምስ እንብል እምበኣር፣ እዞም ኑንን ሚምን ሸዳ ዝኾኑ ኩሉ ግዜ ሸዳ ንገብሮም፣ ብተወሳኺ ድማ ከዓ ጉና ክንገብረሎም ኣለና። ጉና ከም ዝበልናዮ ካብ ኣፍንጫ ዝወፅእ ድምፂ እዩ ማለት እዩ። እቲ ጉና ንገብረሉ ድማ ከዓ مقدار حركتين። ስለዚ ሓደ ክልተ ኢልካ ክትቆፅር ዝወስደልካ ግዜ ክንድኡ ኢና ጉና ንገብረሉ ማለት እዩ። እዚ ኑንን ሚምን ሸዳ ድማ ኩሉ ግዜ እቲ ናቱ ሕጊ ክኽበር ኣለዎ። ኣብኡ ቀፂልና ክንቀርእ ከለና ይኹን ወይ ኣብኡ ከነዕርፍ ከለና። ምሳሌ ሕጂ እንታይ ክንወስድ ንኽእል? إن ዘላ ሕጂ ክንቀርኣ ከለና إن። ስለዚ ሸዳ ንገብራ ወይ ድማ ቁና ንገብረላ ማለት እዩ። ተወሳኺ ድማ ثم ትብል ድማ ከምኣ ثم لتسألن ወይ ድማ ولكن الله። ስለዚ ኣብዚ ካብዚ ቀፂልና እንታይ ክንገብር ኢና? ነዚ ሎማዓንቲ እተመሃርናዮ ኣብ ሱረት ናስ ኣብ ተግባር ከነውዕሎ ክንፈትን ኢና። ስለዚ ስጋብ ሕጂ ተማሂርናየን ዘለና ናይ ኣወፃፅኣ ናይ ፊደላት፣ ካልኣይ ድማ ከዓ ናይ መስሓቢ المد الطبيعي ኣሊፍ ዋው ያ ኢልና ማለት እዩ። ከምኡ እውን እዚ ሎማዓንቲ ዝወሰድናዮ ኑንን ሚምን ሸዳ ዝኾነ ማለት እዩ። ስለዚ ኣብ ሱረት ናስ እንድሕር ርኢና እታ ቀዳመይቲ ከነስተውዕለላ ዘለና قل أعوذ ክንብል ከለና ዛል ብጫፍ መልሓስና ክንቀርኣ ኣለና። ስለዚ أعوذ ክንብል ክንክእል ኣለና ማለት እዩ። ካልእ እውን الخناس እትብል እንታይ ኣላትና? ኾ ኣላትና። እሳ ድማ حروف الإظهار ካብ ጎረና ትወፅእ ማለት እዩ። الذي ትብል እውን ኣለና። ዳሕራይ صدور الناس፣ ሷድ حروف الصفير ናይ ፋፃ ፊደል ኢልናዮ ኣብ ዝሓለፈ ግዜ። ስለዚ ኣብ ተግባር ክንውዕል እንከለና እዚ ዝተምሃርናዮ ክንጅምር ከለና እንታይ ንብል? بسم الله الرحمن الرحيم. قل أعوذ برب الناس። ስለዚ برب الناس፣ ስለዚ ሸዳ ንገብር፣ ወቁና ድማ ንገብር። ملك الناس። ዳሕራይ መስሓቢት ኣላህና። إله الناس، من شر الوسواس الخناس، الذي يوسوس في صدور الناس، من الجنة والناس። ስለዚ መስሓቢ መደ ጠብዒ እቲ ኣወፃፅኣ ናይ ፊደል፣ ከምኡ እውን ነታ ኑን ሸዳ ኣብ ሱረት ናስ ዘላትና ናይ ግድን እቲ ኑን ሸዳ ጌርና ወቁና ድማ ክንገብረሉ ክንክእል ኣለና ማለት እዩ። ካብቲ ኑንን ሚምን ሸዳን ዝኾና ክቕርኣ ከለዋ ሰባት ዘዘውትርዎ ጌጋታት እንታይ እዩ? ቀዳማይ እንታይ እዩ? ብዘይ ቁና ሸዳ ጥራሕ ገይሮማ ይሓልፉ ማለት እዩ። ንምሳሌ፣ قل أعوذ برب الناس، ملك الناس، إله الناس። እዚ ጌጋ እዩ። ምክንያቱ እቲ ቁና ይጎድሎ ኣሎ ማለት እዩ። ክኸውን ዘለዎ እንታይ እዩ? برب الناس، ملك الناس ክኸውን ኣለዎ ማለት እዩ። ካልኣይ ካብቲ ጌጋ ዝግበር እንታይ እዩ? ነቲ ቅድሚ ኑንን ሚምን ሸዳ ዘሎ መስሓቢ ይገብሩ። ንምሳሌ ኢና ትብል ዘላ ክትቅራእ ከላ ገሊኡ ሰብ እንታይ ይገብር? ኢና። ስለዚ ያ የእትውላ። እዚ ጌጋ እዩ ክኸውን ዘሎ ኢና። ካልእ ጌጋ ዝግበር ድማ እንታይ እዩ? ነቲ ፊደል ምቕዳር ሓረከተን ክንዲ ሓደ ክልተ ዝብል ዝወስድ ክንዲ ዘብሉሉ የሕፅርዎ ማለት እዩ። برب الناس، ملك الناس፣ እዚ ይሓፅር ማለት እዩ። እቲ መበል ራብዓይ ጌጋ ዝግበር ድማ እቲ ቁና ክግበር ከሎ ካብ መጠን ንላዕሊ መጢጥካ ምንውሑ ማለት እዩ። ንምሳሌ፣ قل أعوذ برب الناس ድሕር ደልትካ፣ ምክንያቱ ዝያዳ ንመጦ ስለ ዘለና፣ ትኸውን ዘሎ እንታይ እዩ? ምቕዳር ሓረከተይን ይኸውን ጥራሕ ዘለዎ ማለት እዩ። ካብዚ ቀፂልና ሓንቲ ኣዝያ፣ ያዕኒ፣ ነቶም ክቐርኡ ዝደልዩ ሰባት ሓጋዚት ዝኾነት ሶፍትዌር እንታይ ትበሃል? ንሳ እምበኣር ሃውስ ኦፍ ቁርኣን እትብል ሶፍትዌር ኣፕሊኬሽን። እዚኣ ኣፕሊኬሽን እዚኣ ምናልባት ሎማዓንቲ ኣብ ኮምፒውተር ከመይ ጌርኩም ከም ትጥቀሙላ ክሕብረኩም እየ። ንኣስኹም ድማ ኣብ ሞባይልኩም ድዩ ወላ ኣብ ኣይፓድ ድዩ ነዛ ነገር እዚኣ ዳውንሎድ ጌርኩም ክትጥቀሙላ፣ ያዕኒ፣ ይላበወኩም ማለት እዩ። ምክንያቱ ኣዝያ ሓጋዚት እያ። ነዛ ሶፍትዌር እዚኣ ድሕሪ ምስ ከፈትኩማ ኣብ ላዕሊ እንታይ ክትርእዩ ኢኹም? ኣየነይቲ ሱረት ክትመርጹ ኢኹም? ፋቲሓ ድያ፣ ናስ ድያ? ተፈላለየ ካብተን 114 ዘለዋ ሱራታት ማለት እዩ። ካብዚ ድማ ብጸጋም ወገን እንታይ ክትረኽቡ ኢኹም? ሸኽ ክትረኽቡ ኢኹም። መን ሸኽ ኢኹም ትመርጹ? ምንሻዊ ድዩ? ኣልሑሰይሪ ድዩ? ዝተፈላለዩ ቀራእቲ ኣለዎ ማለት እዩ። ዳሕራይ ቀጺልኩም እንታይ ኣሎ? ነታ ሓንቲ ኣያ ከክንደይ ግዜ ክትድገም ትደልይዋ? ክልተ፣ ሰለስተ፣ ኣርባዕተ፣ 10፣ ወላ ስጋብ 100 ስጋብ 1000 ክትደግመልካ ትኽእል። ስለዚ እዚኣ ኣፕሊኬሽን እዚኣ ዓባይ ሓጋዜት ዝኾነት፣ ያዕኒ ከም ሼኽ ዓይነት እያ ማለት እዩ። ምክንያቱ ደጋጊማ ደኺመ ካይበለት ያዕኒ ትሕግዘካ ማለት እዩ። ብተወሳኺ ድማ እዛ ኣፕሊኬሽን እዚኣ ድማ እንታይ ኣለዋ? ነቲ ቁርኣኑል ከሪም ቃል ብቃል ድማ ኸዓ ንሙሉእ ቁርኣን ድማ ትሕግዘካ ማለት እዩ። እዚ ብሕልፊ ነቶም ካብ መጀመርያ ዝጅምሩ ታተ እንዳበለት ቀስ እንዳገበረት ድማ ኸዓ ነቲ ቁርኣኑል ከሪም ነቲ ከቢድ ዝኾነ ንኸተድምፆ፣ ያዕኒ ሓገዝ ትኾኖም፣ ነቲ ነገር ንኸተለማምዶም ማለት እዩ። ስለዚ እንሻኣላ እዛ ኣፕሊኬሽን እዚኣ ዳውንሎድ ጌርኩም ኣብ ኮምፒውተርኩም ድያ ኣብ ሞባይልኩም ድያ እንሻኣላ ክትጥቀሙላ ክትደጋግምዋ፣ ያዕኒ ይዋሰየኩም ማለት እዩ። ስለዚ እንሻኣላ ናይ ሎማዓንቲ ኣብዚኣ ወዲእና ኣለና። እንሻኣላ ኣብ ዝመጽእ ዘሎ ግዜ ኣብ ሰንበት ማለት እዩ፣ መይ 3rd ይኸውን ኣሎ፣ ኦንላይን ናይ ዙም ናይ ሱረት ኣናስ እዛ ሎማዓንቲ ዝቐራእናያ ብተግባር ናይ ምልምማድ ክንገብር ኢና ማለት እዩ። እቲ እንገብረሉ ሰዓት ብናይ ማካ ኣቆጻጽራ ሰዓት 4 PM ኣብ ዓስሪ ከባቢ ዘሎ ማለት እዩ፣ ወይ ድማ ብናይ ኤርትራ ወይ ናይ ኢትዮጵያ ኣቆጻጽራ ማለት ሰዓት 4፣ ብናይ ዓዲ እንግሊዝ ድማ ከዓ 2 PM ናይ ለንደን ኣቆጻጽራ፣ ወይ ድማ 9 AM ብናይ ኢስተርን ኣቆጻጽራ፣ ወይ ድማ 6 AM ብናይ ፓሲፊክ ኣቆጻጽራ ማለት እዩ። ከምኡ እውን ሕቶታት እንድሕር ኣለኩም ወይ ሓገዝ እንድሕር ትደልዩ ኮንኩም፣ ጀም ዝበልናዮ ናይ ሃውስ ቁርኣን ድዩ ካልእ ካልእ፣ ምናልባት እቲ ዝሓሸ እንታይ እዩ፣ ኣብዛ ናይ ተርቴል እትብል ናይ ዋትሳፕ ግሩፕ ዘላ፣ ምናልባት ኣብኣ እንድሕር ደኣ ተኻፊልኩም፣ ብዝቐለለ ሕቶኹም ድዩ ካልእ ሓገዝ እንድሕር ብዝቐልጠፈ ሓገዝ ክግበረልኩም ይከኣል፣ ያዕኒ ክንተሓባበረኩም ንኽእል ማለት እዩ። ስለዚ እቲ ኣነ ሓደራ ሓደራ ዝብሎ እንታይ እዩ? እዚ ጀሚርናዮ ዘለና ወርቃዊ ዕድል ናይ ቁርኣን ተጅዊድ ዘምህር እንሻኣላህ ኩላትና ክንጥቀመሉ ምእንቲ ኣብ ኣዱንያን ኣብ ኣኼራን ተዓወትቲ ክንከውን። وربنا يوفقنا لما يحبه ويرضى. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.